ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣቱ። ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ልምዓንቲ መደበይ ዘልዕሎ ብዛዕባ ናይ ባናና ጥቕምታት ክንርኢ ኢና። ኣብዝሓ ሰብ እዘን ቀፂለ ዝሕብረልኩም ጥቕምታት ካብ ባናና ከም ዝርከብ ኣይፈልጥን። ካብዚ ብተወሳኺ ድማ ባናና ክትበልዑ ዘይብልኩም ሰባት ክሕብረልኩም እየ። እዚ ድማ ምስ ሓደ ሓደ ሕማማት ተታሒዙ ባናና ኣብ ትበልዕሉ ግዘ ነቲ ሕማም ናይ ምግዳድ ዕድልኩም ብጣዕሚ ስፍሕ ዝበለ እዩ። ስለዝኾነ ባናና ክበልዑ ዘይብሎም ሰባት እንመን እዮም ዝብል ነገር እውን ክንርኢ ኢና። ብኸመይ መንገዲ ክብላዕ ኣለዎ ዝብሉ ምስ ባናና ምብላዕ ዝተተሓዙ ክንፈልጦም ዘለና ሓሳባት ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ባናና ብዙሓት ጥቕምታት ንሰውነትና ይህብ እዩ። እቲ ቀዳማይ ጥቕሚ ባናና ንሪኦ እንታይ እዩ? ምስ ናይ ጭዋዳታትና ጥዕና ተታሒዙ ዝህበና ጥቕሚ እዩ። ናይ ጭዋዳ ቃንዛ ዘለኩም፣ ሕማም ነርቪ ዘለኩም፣ ምዝዋር ደም ጸገም ዘለኩም፣ ናይ ልቢ ጥዕና ጸገም ንዘለኩም ሰባት እውን ብጣዕሚ ልዑል ጥቕሚ ይህብ እዩ። ቀዳማይ ኣስካላ ወይ ከዓ መድያይቦ ክትወፁ እንከለኹም ኣብ ጆይንትኹም ወይ ከዓ መገጣጠሚኹም ዝሕመኩም ከምኡ እውን ኣብ ጭዋዳታትኩም ቃንዛ ዘለኩም ሰባት ባናና እንተበሊዕኹም ብጣዕሚ ልዑል ጥቕሚ ትረኽብሉ ኢኹም። ባናና ኣብ ውሽጡ እስካብ 37% ቫይታሚን B6 ኣለዎ። እዚ ድማ ንሬድ ብለድ ሴልና ልዑል ጥቕሚ ዘለዎ እዩ። ሬድ ብለድ ሴልና ጥዕንኡ ተሓልዩ ኣብ ሰውነትና ንኽህሉ ዝሕግዘና ባናና እዩ። እዚ ድማ ናይ ምንሳር ጸገም ንምክልኻል፣ እዚ ማለት እንታይ ማለት እዩ? በፍንጫና ደም ናይ ምውፃእ ጸገም ንምክልኻልን ናይ ምዛር ጸገም ዘጋጥመኩም ሰባት ብፍላይ ምስ ናይ ዋሕዲ ደም ተታሒዙ ዝዘረኩም ጽልምት ዝብለኩም ሰባት ነዚ ጸገም ንምክልኻል እውን ባናና ክትበልዑ ኣለኩም። ምስ ናይ ምዝዋር ደም ተታሒዞም ከጋጥሙና ዝኽእሉ ኩሎም ጸገማት ናይ ምክልኻል ልዑል ዓቕሚ ዘለዎ እዩ ባናና። ሬድ ብለድ ሴላትና ክረጋግኡ ብምግባር ብምምዕርራይ ቡምባታት ደምኩም ስፍሕ ኢሎም ብእኹል መጠን ደም ንኽዘዋወር ብምግባር ከምዚኦም ዓይነት ጸገማት ናይ ምክልኻል ዓቕሙ ልዑል እዩ። እቲ ካሊእ ንሪኦ ጥቕሚ ባናና ድማ ኣብ ደቂ ኣንስትዮ ምስ ወርሓዊ ጽግያት ተታሒዙ ደም ብበዝሒ ዝፈሰክን ደቂ ኣንስትዮ ባናና ክትበልዓ ኣለክን። ምስ ወርሓዊ ጽግያት ተታሒዞም ዝመፁ ጸገማት ይከላኸል እዩ ባናና። ካብዚ ብተወሳኺ ድማ ንጥኑሳት ዝህበን ጥቕሚ ኣሎ። ኣብ እዋን ጥንሲ ንናትክንን ንናይ ውላድክን ጥዕናን ዕቤትን ባናና ብጣዕሚ ኣድላይ ነገር እዩ። ቅድም ኢለ ከም ዝሓበርኩልኩም ኣብ ውሽጢ ባናና ቫይታሚን B6 ንረክብ ኢና። እዚ ድማ ንናይ ቆልዑት ናይ ኣእምሮ ዕቤትን ቆልዑ ኣብ ከብዲ እንዳሃለዉ ንዘለዎም ዕቤት ዝህቦ ጥቕሚ ልዑል እዩ። ናትክን ጥዕና እውን ኣብ እዋን ጥንሲ ዝተሓለወ ንክኸውን ናይ ምግባር ዕድሉ ብጣዕሚ ልዑል እዩ። ኣብ ባናና ንረኽቦም ብዙሓት ናይ ኣንቲ ኦክሲደንት ዓይነታት ኣለዉ። እዚኦም ድማ ብፍላይ ምስ ናይ ልቢ ጥዕና ተታሒዙ ልዑል ስራሕ ይሰርሑ እዮም። ሴላትና ጥዕንኦም ዝሓለዉ ንክኾኑን ኣብ ቡምባታት ደምና ምጽባብ ከይጋጥም ብምግባር ምዝዋር ደምና ብዝግባእ ኣብ ሰውነትና ንኽህልውን ናብ ኩሎም ክፋላት ሰውነትና ደም ብእኹል በዝሒ ንኽበጽሕ ዝገብር እዩ ባናና። ኣብዝሓ መጽናዕትታት ከም ዝሕብርዎ ናብ 22% ሕማም ልብን ምስ ልቢ ዝተተሓዙ ጸገማት ናይ ምክልኻል ዕድሉ ብጣዕሚ ሰፊሕ እዩ። ናብ 13% ዝጽጋዕ ድማ ምስ ምዝዋር ደም ዝተተሓዙ ጸገማት ናይ ምጥቃዕ ዕድልና እውን ብኡ ልክዕ ይቕንስ እዩ። ናይ ቡምባታት ደምና እንዳጸበቡ ብዝኸዱ ቁጽሪ ናብ ስትሮክ ናይ ምቅላዕ ዕድልና ብጣዕሚ ስፍሕ ዝበለ እዩ ዝኸውን። ሕዚ ሕዚ ድማ እዚ ጸገም እንዳሰፍሐ ይኸይድ ኣሎ እዩ። ሕማም ስትሮክ ንብዙሓት ሰባት እንዳጥቀዐ ይርከብ። እዚ ድማ ቀዳማይ ምስ ናይ ቡምባታት ደምና ምጽባብ ተታሒዙ ዝመጽእ እዩ። ባናና ድማ ቡምባታት ደምና ስፍሕ ንኽብሉ ብምግባር ብስትሮክ፣ ብሕማም ልቢ ከምኡ እውን ካልኦት ተታሒዞም ዝመጹ ጸገማት ንኸይንቃላዕ ብልዑል መጠን ይቕንሶ እዩ። ቀጺልና ንሪኦ ጥቕሚ ባናና ድማ ክብደት ሰውነትና ንምቕናስ ዝጠቕመና እዩ። ብፍላይ ድማ ቦርጭኹም ክተጥፍኡ ትደልዩ ሰባት፣ ሰውነትኩም ክትቅንሱ ትደልዩ ሰባት፣ ኣብ ሰውነትኩም ዘየድሊ ፋት፣ ዘየድሊ ስብሒ እንተሃሊኩም፣ ባናና ትበልዑ እንተኾይንኩም፣ ባናና ቀልጢፍኩም ናይ ምጽጋብ ስምዒት ንኽስምዐኩም ይገብር እዩ። እዚ ድማ ኣብ ውሽጢ ሓደ መዓልቲ ብዙሕ ምግቢ ንኸይንበልዕ ብምግባር ንነዊሕ ሰዓት ምግቢ ከይበላዕኹም ንኽትጸንሑ ናይ ምግባር ጠባይ ኣለዎ። እዚ ድማ ሰውነትኩም ካብ ዝኣከቦም ፋት ንኽጥቀም የግድዶ እዩ። ስለዝኾነ ሰውነትኩም ዘየድሊ ስብሒ እንዳቃጸለ ብምኻድ ሰውነትኩም ቦርጭኹም ንኽጠፍእን ንኽቐንስን ልዑል ጥቕሚ ዘለዎ እዩ። ቀጺልና ንሪኦ ጥቕሚ ባናና ድማ ውጽኣት ዝሓዘኩም ሰባት ዝህቦ ጥቕሚ እዩ። ውጽኣት ኣብ ዝሕዘኩም ግዘ ባናና እንተበሊዕኹም ነቲ ውጽኣት ናይ ምቁራጽ ዕድሉ ሰፊሕ እዩ። ሓደ ሓደ ሻዕ ምስ ናይ ምግቢ ዘይምስምዕማዕ ተታሒዙ፣ ምስ ናይ መዓንጣ ጥዕና ተታሒዙ፣ ምስ ናይ ከብድና ጥዕና እውን ተታሒዙ ውጽኣት ብተደጋጋሚ ከጋጥመና ይኽእል እዩ። ኣብዚ ግዘ ባናና እንተበሊዕኹም ነቲ ውጽኣት የቋርጸልኩም እዩ። ከምኡ እውን ውጽኣት ከጋጥመኩም እንተሎ ዝተፈላለዩ ሚነራላት፣ ቫይታሚናት፣ ፕሮቲናት፣ ካርቦሃይድሬታት ብሓደ ካብ ሰውነትኩም ይወፁ እዮም ወይ ከዓ ናይ ምቕናስ ዕድል ኣለዎም። ኣብዚ ግዘ ነዚኦም ናይ ምትካእ ጠባይ ባናና ኣለዎ። ብፍላይ ድማ ብተደጋጋሚ ውጽኣት ከጋጥመኩም እንተሎ ሰውነትኩም ንኸይጉዳእ ይከላኸለልኩም እዩ። ነዞም ዝወፁ ሚነራላት፣ ቫይታሚናት፣ ካርቦሃይድሬት እና ፕሮቲናት ናይ ምትካእ ዓቕሙ ልዑል እዩ። ስለዝኾነ ከምዚ ዓይነት ጸገም ከጋጥመኩም እንተሎ ባናና ክትበልዑ ኣለኩም። እቲ ካሊእ ንሪኦ ጥቕሚ ባናና ድማ ስፖርቲ ንትሰርሑ ሰባት እዩ። ስፖርት ሰሪሕኩም ንጭዋዳታትኩም ንምጥንካር ባናና ምብላዕ ብጣዕሚ ኣገዳሲ እዩ። ስፖርቲ ምስ ሰራሕኩም ንመስላትኩም ንምሕዳስን ንምትራርን ባናና ልዑል ጥቕሚ ኣለዎ። እዞም ኩሎም ጥቕምታት ካብ ባናና ንረክብ ንኽእል ኢና። ኮይኑ ግና ሓደ ሓደ ጥንቃቐታት እውን ክትገብሩ ኣለኩም። ባናና ክበልዑ ዘይብሎም ሰባት እውን እኒአው። እቲ ቀዳማይ ባናና ክበልዑ ዘይብሎም ሰባት እንታይ እዮም? ብፍላይ ቀዳማይ ሕማም ሽኮርያ ዘለኩም ሰባት ኣብዚሕኩም ባናና እንተዘይትበልዑ ይምረጽ። ንሓኪምኩም ኣማኺርኩም ሓኪምኩም ብዝፈቐደልኩም መጠን ክትበልዑ ኣለኩም። ኣብ መበል ካልኣይ ንሪኦም ድማ ሕማም ኩሊት ዘለኩም ሰባት እዩ። ኣብ ባናና ፖታሽየም ብልዑል በዝሒ ኣሎ። ኣብ ባናና ንረኽቦ ፖታሽየም ድማ ንሕማም ኩሊት ናይ ምግዳድን ልዑል ጸቕጢ ናይ ምሕዳር ዕድሉ ስፍሕ ዝበለ እዩ። ሕማም ኩሊት ዘለኩም ሰባት ባናና ጥራሕ ዘይኮነስ ከምኒ ኣቮካዶ፣ ድንሽ ዝኣመሰሉ ምግብታት እውን ኣብ ውሽጦም ፖታሽየም ስለ ዘለዎም ኣብ ኩሊትኩም ልዑል ጸቕጢ ስለ ዘሕድሩ ነዞም ፍራፍረታት እውን ክትበልዑ የብልኩምን። ከክንዲዚኦም ግና ኣናናስ ወይ ከዓ ፓይናፕል ንብሎ እንተትበልዑ ይምረጽ። ኣብ ኣናናስ ወይ ከዓ ፓይናፕል ልዑል ናይ ማይ ትሕዝቶ ስለ ዘሎ ንኩሊትና ሓገዝ ይህበ እዩ። ስለዝኾነ ባናና ልዑል ፖታሽየም በዝሒ ስለ ዘለዎ ክትበልዑ የብልኩምን። ኮይኑ ግና ከክንዲ ባናና ኣናናስ ተትበልዑ ይምረጽ። ስለዝኾነ ናይ ኩሊት ሕማም ዘለኩም ሰባት ኣናናስ እምበር ባናና ክትበልዑ የብልኩምን። እዞም ኩሎም ጥቕምታት ካብ ባናና ከም ንረክብ ክትፈልጡ ኣለኩም። ነቶም ዝሓበርኩልኩም ጥንቃቐታት እውን ክትግደሱሎም ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።